ሰብኣይ ማለት ምስ ሰበይቱ ሓዲሩ ዘጥነሰ ዘይኮነስ ንሰበይቱ ኣኽቢሩ ንውላዱ ሓላፍነት ወሲዱ ዘዕቢ እዩ። ሰላም ሰላም ክቡራት ተኸታተልተይ ከመይ ኢኹም? ደህና ዲኹም? ኣነ ደህና እየ እግዚአብሔር ይመስገን። ብድንኹም ሰላምኩም ብዙሕ ትርፍ ይበለለይ። ከመይ ኢኹም? ኣነ ደህና እየ። እና ሎማዓንቲ በተለይ ናብ ፍቅሪ ልንህኩም ማለት እዩ ሕልፍ ክብል ለግነኽዋ እያ ብጣዕሚ ጠቃሚት እያ ደስ በሃሊት መሰረት እያ ማለት እዩ። እና ቪድዮ ሸር ትገብሩለይ ተስፋ ይገብር። ሰብኣይ ማለት ምስ ሰበይቱ ሓዲሩ ዘጥነሰ ዘይኮነስ ንሰበይቱ ኣኽቢሩ ንውላዱ ሓላፍነት ወሲዱ ዘዕቢ እዩ። ኣቦነት ማዕረግ ኣይኮነን ሓላፍነት እዩ። ኣቦ ናይ ወዱ ቀዳማይ ጀግና ናይ ጓል ድማ ቀዳማይ ፍቅሪ እዩ። ተራ ኣቦ ኣብ ዕብየትን ምዕባለን ህፃናት ኣዝዩ ኣገዳሲ ምዃኑ ዘጠራጥር ኣይኮነን። ኣብ ኩሉ ግዜ ጥዕና ከመይ ከም ዝህልው ኩሉ ግዜ የረጋግፀሎም ህፃናት ኣቦኦም ኣብ ከባቢኦም ምስ ዝሃለወ ዋሕስነት ድሕንነት ይስምዖም። ኣቦነት ንጓል ኣንስተይቲ ከጥንስ ምከኣልካ ስለዝጠነስካ ኣቦ ኢኺ ማለት ኣይኮነን። ከም ሓቂ ፍረማይነት ንሱ እዩ። ኣቦነት ሓላፍነት ወሲዱ እዩ። ናይ ዓራት ጨወታ ኣይኮነን። ኣቦነት መስዋእቲ የጠቃልል። ካብ ስነ ህይወት ልገሰ ዘርኢ ወዲ ተባዕታይ ምዃኑ ሓሊፉ ዘይከይድ ሓደ ሓላፍነት እዩ። ኣቦነት ልግሲ ዘርኢ ወዲ ተባዕታይ ኣይኮነን። ምክንያቱ ዝኾነ ሰብ ዘሪኡ ወዲ ተባዕታይ ክልግስ ወይ ክጠንስ ይኽእል እዩ። ግን ኣቦ ንምዃን ብዙሕ እዩ ዝሓትት። ዝሓዝን ግን ደቆም ክዕብዩ ከለዉ ነቲ ምዕበየቶም ሰበይቲ ምንም ሓገዝ ከይገበሩ ብትፀገሙ ዝነበሩ ኣቦታት ኢና ዝብሉ ኣይፈልጡ እዩ። ስለዚ ደቂ ኣንስትዮ የሕዋተይ ንቑሐት ኩና። ካብ ሓላፍነት ኣቦ ዘይስማዕ ሰብኣይ ጥንቃቄ ግበራ። ምክንያቱም ካብ ሓላፍነት ዘይሰማዕ ጠኒሰ ካልእ ሓዳር ከይምስርት ውላድ ሕዘን ካብ ሓዳር ርሒቐን ኣብ ጉዕዞ ሂወተን ምዕዋት ንደቂ ኣንስትዮ ጉድኣት ከብፅሕ ይኽእል እዩ። ሕብረተሰብና ፅቡቅ ወረሽ ኣብ ምድላው ናይ ምፍቃር ሕልይነት ምቅራብ ምህላው ምምራሕ ምትብባዕ ሓላፍነት ዝወፅእ ፃውዒት እዩ። ምስ ምዕባይ ቆልዓ ዝወዳደር ሓጎስ ግን የለን። እዚ እቲ ዝዓበየ ምዕራፍ ሂወት እዩ። ኣብዚ እዋን እዚ ኣብ ዓለም ካብ ዘለዎ ዓበይቲ ፀገማት ሓደ ውፅኢት ዘይሓላፍነታዊ ኣቦነት እዩ። ብዙሕ ህፃናት መንገዲ ዝከዱ ወልፊ ሓሺሽ ገሊኦም ናብ ምንዝርና ገሊኦም ናብ ምዝማት ብዙሕ እውን ኣብ ማሕበረሰብና ፀገም ኮይኖም ኩሎም ብስንኪ ዘይሓላፍነታዊ ኣቦነት ኣብ ገዛ ዘይርከቡ ኣቦታት እዮም። ክቡራተይ ኣሕዋተይ ኣቦታት ንደቆም ኣብ ምዕባይ ክብርታት ኣብ ምህር ብዘይ ቅድሚ ኩናት ብፍቃሮም ተሳተፉ። ኣብ ምድምታት ንደቅኹም ብመንገዲ እግዚኣብሔር ኣመርዎም እሞ መኽበርትኩም መእዘዝትኩም ክኾኑልኩም እዮም። እግዚኣብሔር ኣምላክ ሓላፍነት ዝስምዖ ሰብኣይ ይሃብክን ኣሕዋተይ። ሓላፍነት ዝስምዖ ሰብኣይ ንደቁ ሂዋን ተስፋ ኩሉ ነገሮም እዩ። ብዙሕ ግዜ ኣብ ኩሉ ነገር ክንሪኦ ዘለና ኣቦ ማለት ንውላዱ ብዙሕ መስዋእቲ ከፊሉ ብዙሕ ነገር ኣሕሊፉ ንውላዱ ዓብዩ ኣምሂሩ ኣብ ፅቡቅ ደረጃ ላብፅሐ ኣቦ እዩ። ኣቦ ማለት ንውላዱ ጠንካራን እናሕመሞ ዳሕና እየ እናተሸገረ ኣይሸገረን እናበለ ንውላዱ ኩሉ ነገር ባዕሉ ገበኑ ሸፊኑ ንውላዱ ዘዕብይን ውላዱ ዝኾነ ይኹን ነገር ንኣቱ ፀገም ንኣቱ ሽግር ውላዱ ክፈልጠሉ ኣይደሊ። እቲ ትክክለኛ ኣቦ እንድሕር ዘይኮነ ካብ ዘይኮነ ኣቦ ወሊድና ውላድና መንዛርን ዒዋላን ሓላፍነት ዘይብሉን ናይ ፅርግያ ናይ ጎደና ተሓዳዳሪ የኮኑ ትውላድና። በጃኸን ኣሕዋተይ ክትጠንሳን ክትወልዳን ተለኽን ሓላፍነት ዘለዎ ኣቦ ቅኑዕ ዝኾነ ንውላዱ ፍቅሪ ዝህብ ንውላዱ ሓላፍነት ዝወስድ ወዲ ርኢኽን ውለዳ። ትክክል እቲ ወዲ ከመይ ምዃኑ እግዚኣብሔር እዩ ዝፈልጦ። ሓደ ሰብ ላዕሊ እምበይ ውሽጡ ምንም ዝፍለጥ ነገር የለ። ውሽጡ ዝፈልጦ ሓደ እግዚኣብሔር እዩ። ይኹን ደኣ እምበር
ኣሕናውን ንዝኩሉ ነገር ግዴታ ምስትውዓልን ህድእ ኢልና እንታይ ምዃኑ ኣቦ ሓላፍነት ክወስድ እዩ፣ ናይ ደቁ ሓላፍነት ክወስድ እዩ፣ ናይ ደቁ መንነት ክቕበል እዩ ኢልና ኣስተውዒልና ክንኣቱ ኣለና። እንድሕር ዘይኮነ ሓደ ሓደ ኣቦ ኣለው ኣጥኒሶም የጥነስናን ወሊዶም የወለድናን ዝብሉ ኣቦታት እውን ኣለው እዮም። እቲ ውላዶም ናባዕሎም ምዃኑ እናፈለጡ ናተይ የኾነ ኢሎም ዝክሕዱ ኣቦነት እውን ኣለው እዮም። ኣቦ ማለት ክቡር መንነት እዩ። ኣቦ ማለት ልውላዱ ኣዶ ብርሃን ገዛ እያ። ኣቦ እውን ልውላዱ ጠንካራ ሂዋን እዩ። ስለዚ ኣዶ ጥራሕ ይኮንቲ ሂዋን ንብላ፣ ኣዶ ጥራሕ ይኮነትን ብርሃን ገዛ ንብላ፣ ኣቦ እውን ልውላዱ ብርሃን እዩ። ኣቦ እንድሕር ለየላ ኣብቲ ገዛ እቲ ገዛ መን እዩ ሓላፍነት ክወስዶ? ኣቦ እዩ ሓላፍነት ዝወስዶ። ዋላ እታ ጓል ኣንስተይቲ ኣብ ገዛ ውዒላ ብርሃን ዓዲ ብርሃን ገዛ እንብላ መብራህቲ ገዛ እንብላ ኣቦ እንድሕር ለይብሉ ኣቦ ሰሪሑ እንድሕር ለይመፀ ኣቦ ሰሪሑ እንድሕር ለይኣሟልኣ እታ ገዛ እውን ፀልማት እያ ትኾን። እሱ መን እዩ? እቲ ትክክለኛ ኣቦነት ሓላፍነት ዝወሰደ ዝተቐበለ ውላደይ ከኸፍኦ የብሉን፣ ውላደይ ክፅገም የብሉን፣ ውላደይ ካብ መሓዝቱ ንታሕቲ ክኾን የብሉን ኢሉ እቲ ልዓቢ ኣቦ እዩ። ስለዚ የሕዋተይ ሸኪልክን ንምውላድን እቲ ትሪእዮ ዘለኽን ቆልዓ ምውላድ ጥራይ እዩ። ቆልዓ ምውላድ ግን ብሕትኻ ምብፃሕ ሕንዲ ሓላፍነት ከም ዘለዎ መጀመርያ ምርግጋፅ ይግባእ። ቆልዓ ምውላድ ክዳን የድልዮ፣ ቀለብ የድልዮ፣ ደፍተር የድልዮ፣ ብዙሕ እንክብካቤ የድልዮ። ውላድ ስለዝወለድካዮ ስቕ ኢሉ ኣይኮነይ ዝዓቢ ናቦ ፍቕርን ናኑ ፍቕርን እውን ከም ዘድልዮ እናፈለጥና ክንወልድ ኣለና። እምበኣር ስቕ ኢልና ካብ ዘግነናዮ ካብ ሓላፈ መንገዲ ንወልድ እንተኮይንና ልውላድና እውን ፅቡቅ ይኮነ ልባዕልና እውን ደስተኛ ኣይገብረናን። ምክንያቱ እቲ ውላድና ተሓጒሱ ትደሲቱ ናቦ ፍቕሪ ናኑ ፍቕሪ ርእዩ ትበፅሕ ተሎ ትምህርቲ እውን ኣቦኡ ተምህሮ ተሎ ኣቦኡ ኣበይ በፂሕካ ኣበይ ኣለካ ክንደይ ኣምፂኻ ክንደይ ደረጃ ኣለካ ኢሉ ከምህሮ ተሎ እዩ ልትውላድ እውን ደስ ዝብሎም። እንድሕር ኣቦነት ሓላፍነት ዘይወስድ ሰብኣይ ወሊድና ግን ንባዕልና እውን ንውላድና እውን ኣብ ሕማቅ ኩነታት ኢና ኩሉ ግዜ ክንነብር። ምክንያቱ ውላድ ኣቦ ዘይብሉ ዝዓበየ ውላድ ኩሉ ኣዶ ሓደ ኣይኮነን። ብዙሓት ኣዴታት ኣለዋ እየን ከም ኣቦን እኖን ኮይነን ዘባፅሓ። ግን ይኹን ዳኣ እምበር መን ከም ኣቦ ኣቦ ኣብ ውሽጢ ገዛ እንድሕር ሃልዩ እቲ ውላድ ላብ ሕማቅ ነገር እውን ኣይኸዲ፣ ላብ ሕማቅ ስሱ እውን ኣይኸዲ፣ ላብ ሕማቅ ዕውልነት እውን ኣይኣትውን። ምክንያቱ ኣቦ ክቆፃፀሮ እዩ፣ ናይ ኣቦኡ ሓላፍነት ክርኢ እዩ። ኣቦኡ ፅቡቅ ነገር ዝሰርሕ እንድሕር ኮይኑ ኣብቲ ገዛ እቲ ወዲ እውን ናቦኡ እዩ ዝኽተል። ምክንያቱ ኣቦኡ ፅቡቅ ስራሕ ዝሰርሕ እንድሕር ኮይኑ እቲ ውላድ ፅቡቅ ነገር ይሰርሕ። ኣቦኡ ሕማቅ ነገር ዝሰርሕ እንድሕር ኮይኑ ድማ እቲ ውላድ እውን ሕማቅ ነገር እዩ ዝሰርሕ። ስለዚ የሕዋተይ ጠንካራ ኣቦን ወዱ ትንከባኺቡ ጓሉ ትንከባኺቡ ዘየዓቢ ኣቦ እንድሕር ኮይኑ ምውላድ ይትረፈና። ነጋ እቲ ውላድና እንታይ ሒዙ ክመሃር ካብ ዝሓለፈ መንገዲ ንወልዶ እንድሕር ኮይንና ናብ ብፍቕሪ እውን የብሉን፣ ናይ ትምህርቲ ድሌት እውን ኣይህልየን፣ ሰላም እውን ኣይህልየን እቲ ንወልዶ ቆልዓ። ስለዚ ጠንካራ ኣቦ ርኢና ልውላዱ ሓላፍነት ወሲዱ ልዓቢ ልውላዱ ላብ ፅቡቅ መንገዲ ልመርሕ ላብ መስተ ዘይኮነ ላብ ቤተክርስትያን ልወስድ ላብ ሕማቅ ምክሪ ዘይኮነ ፅቡቅ ምክሪ ልመክር ኣቦ ርኢና ክንወልድ ኣለና። ኣሕዋተይ ኣብዚኣ ጥንቃቄ ትገብር ኣለክን። ብዝበለፀ ግን ኣዶ እውን መብራህቲ ገዛ እያ ትክክል። ኣዶ ገዛ ውሽጢ ኣሚቓ ኣንዲዳ ጋጊራ ኣፍሊሓ እንድሕር ዘይፀንሐት እቲ ገዛ ምንም ደስታን ሓጎስን ኣይህልየን። ዋላ እኳ ኣቦ ሰሪሑ ገንዘብ ታምፀ ኣዶ እንድሕር ገዛ ሞያቃን ሰሪሓን እንድሕር ዘይፀንሐት ብደይ ኣዶ ገዛ ፀልማት እዩ። ግን ብደይ ኣዶ ፀልማት ተኾነ እቲ ገዛ ግዴታ እውን ኣቦ ከድልዮም እዩ። ኣዶ ብርሃን ገዛ ስለዝኾነት ኣቦ ኣያድልዮም እዩ እቶም ቆልዑ ማለት ኣይኮነን። ስለዚ ሓላፍነት ልውላድና ልወስድ ርኢና ክንወልድን ክንዝምድን ኣለና። የሕዋተይ ኩሉ ግዜ ብውላድኽን ትሕጎሳ እንተደሊኽን
ጠንካራን ጽቡቕ ናይ እግዚኣብሔር ፍርሓትን ዘለዎ ሰብኣይ እንድሕር ህልይክን እዩ። ሕማቕ ሰብኣይ ልደቁ እውን ናብ ሕማቕ ነገር እዩ ልመርሖም። ጽቡቕ ሰብኣይ ከዓ ንውላዱ ናብ ጽቡቕ ነገር እዩ ልመርሖም፣ ጽቡቕ ነገር እውን የምህሮም። ስለዚ ጠንካራ ኣቦን ናብ ውላዱ ሓላፍነትን ወሲዱ ዘዕብየልና ርኢና ናብ ቃል እግዚኣብሔር ነቕርቦ። ኣሕዋተይ ማዕረይ ኣብዚኣ ትመስል ናሎማዓንቲ ፅሑፍ ማለት እዩ። ያው ትክክል እዩ። ያው ቆልዓ ዓብይ ልርኦ ሕማቕ ነገር እንድሕር ኢሉ ሕማቕ ነገር እዩ ዝሰርሕ፣ ጽቡቕ ነገር እንድሕር ኢሉ ጽቡቕ ነገር እዩ ዝሰርሕ ማለት እዩ። ስለዚ ያው ልውላድና ጽቡቕ ነገር ናምህሮን ጽቡቕ ኣቦ ክንርእየሉን ይግበአና እዩ ማለት እዩ። ናይ ቀኒለይ ቪድዮ ሸር ላይ ኮሜንት ናገበርኩም ኣባራትዑኒ ቤተሰብ ይኹንኩምለ ሰብስክራይብ ብምግባር ቤተሰብ ሁኑ። ኩሉ ግዜ ኣብ ጎኒ ኮይንኩም ሸር ትገብሩልኝ ብጣዕሚ እየ ለመስግን።